በቆጣጠር ሀገርና ልክ ሰዓት 9 አخليሎ ካብ ስቱዲዮ ዜና ኤርቲቪ ዜናው መሰናዶና ንፍልም አሎና ከመተም ሲዞ خبركم ተዓዘብትና ንሎም ሰንበት 13 ጥቅምት ምሽት ተዳሎ ዜናዊ መሰናዶታት ውሽጥን ወፃን ሒዝናልኩም ቀሪብናልና ዜና ዘንበልኩም ሚካኤል ሓርጌ ክሳብ ፍጻሜን ምክታልኩም ብኽብር ዕድም ፈለማግን በቀንድ ነጥቦታቱ ፍለም ሆስፒታል አውርደት ሕጽረታታ በመፍትሑ ሰማላ አገልግሎት ተባላ አብዞባ ሰሜናው ቀይ ባህሪ ትግባር ሐዲሽ መምርሕ ክራባይቲ 96 ሚታው ተበጽሑ አብዞባ ማከላብ መፍርዕ ዓሳታት አብ ጥዑማይ ዘተኮራስ ተምሮ ተዋሂቦ አብ ሰሜናው ቡርኪና ፋሶ ዑጣት አብ መስጊድ ብዝፈጸሞ መጥቃዕቲ ብዑር 15 ሰባት ተቀቲሎም ሃይማኖታዊ መራሒ ኢራን ሰራዊት ሀገሩ ምዕቡልን ዘመናዊ ጽዋር አፍሪካ ዓደጋዚዙ በባብላው ማዕበል ሃጊቢስ ወሰናስን ጃፓን ዘጽሐሉ ሰባውን ዋታን ጉዳት አውሪዱ ሆስፒታል አውርደት ዝነበራ ሕጽረታት በመፍትሑ ዝተማላ አገልግሎት በመሃብ ጥዕና ዜጋታት በመሓስ አድማ አበርክቶ ትገብር ከምዘላ ሜዲካል ዳይሬክተር ታ ሆስፒታል ዶክተር ወልዱ ዮሐንስ ገሊጹ ኒሪን አብዛሃቦ ሓበሪታ ዶክተር ወልዱ ንዕሸላ ዘጋጥም ናይ ጥዕና ጸገማት ንምፍታሕ ብዝተወስደ ስጉምቲ ሞቆት ዝህብ ሓደስቲ መሳርሒታት ብምትትታው ክፍሊ መጥባሕቲ ኪላታት ስለዝተመደቡሉን ንተገልገልቲ ዘጋጥም ዝነበረ ሃልኪ ከም እተወገደ አብሪሁም እቲ ሆስፒታል ዝህባ አገልግሎት ንምምዕባል እቲ ጻዕሪ ገና ቀጻሉ ምዃኑ ጠቂሱ ድማ ኣብ ልግሲ ደም ዘሎ መረዳእታ ንምዕባይን ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ንምብራኽን ዝካየድ ጎስጓሳትን ኣስተምህሮታትን ዝምስክን ውፅኢት ይርከቦ ከም ዘሎ ኣብ ምቁፃር ሕማም ዓባይ ሰዓልን ዓሶን ዝተመዝገበ ገስጋሳት ብምጥቃስ አብሪሁም ተገልገልቲ ኣብ ዝሃቦ ርእቶ ኣብቲ ሆስፒታል ዝረኸቦ ዘለው አገልግሎት ከከም ቀዳምነታቱ ይማላ በምህላው بغربان بقلطفن رديت نمركاب آخيلو كم زلو بمقلات كابوم زحتت نمملا زلوهم قربنة الرقاقيزون هوسبيتال نوزوبا غردت كاب نوزوبا غردت كمون كاب قلم محدارات كبابي منصورة سلعة كركبتن دقن نزل على حكمنا نزموتو زيكاتات يقلقل زوبا سميناو كحي بحري نتي منستري زوبا وممحدار اب كلتشون عصوتو شوعتن منبري اب كلتشون عصوتو شعتن دما نزي منبر ابايتي زملكت زوصو ممرحي كفليت كراي نناي منغستن بحتن ابايتي مسرت بمغبار عود نتفتات كمزه سلاسل غليصوم وكيل ارينا محارب لاي زدالو صصابالو ارسماس مروم كتوربا ኣብ ዞባ ሰሜናዊ ቀይሕ ባሕሪ ተግባራውነት ንክራይ ኣባይቲ ዝምልከት ሓድሽ መምርሒ ሚኒስትሪ ዞባዊ ምምሕዳር 96 ሚታዊት ከም ዝበጽሐ ሓላፊ ቤት ጽሕፈት ክራይ ኣባይቲ ኣብቲ ዞባ ኣቶ ዓሊ ሓሰን ገሊጹ ምስ ኤሪና ኣብ ዝገበረ ቃለ መሕትት ኣቶ ዓሊ መንግስቲ ኣብ ከተማታትን ሓብሲ ከተማታትን ዝጸንሐፍኑ ዋጋ ክራይ ንመንበርን ንግድን ዘገልግል ኣባይቲ ኣብ ልዕሊ መነባብሮ ህዝቢ ዝፈጥሮ ተጽዕኖ እናኸበደ ብምምጽኡ ነቲ ኩነታት ድሕሪ ምግምጋም ሕጋዊ ውዕል ክግበርን ውሱን ክፍሊት ክህሉን ምውሳኑ እዚ ድማ ኣብ ዝሰፍሐ ከባቢታት ጽቡቕ ይትግበር ከም ዘሎ አብሪሁም ኮሚቴ ውጽኢና ነተወራኣቲ ኣጻፊፋት ርእን ቁኑዑን ዘይቁኑዑን መሰጻፈፍና በቲ ሚኒስትሪ ዞባዊ ምሕዳር ዘውጽኦ بو كل سب اتي وعلم مقبار زابي اب تحت حقي اتيو ني حد ورحه تقصيعو وعل كغبر كم زلو مس غبرنا دارغا كل سب اب تحت حق اتيون اب تحتي تي بوعل تقيدو خمز خيدن كوينلو مالتي بزعبا ازي ناي تكالات جن زخونه سب لچنسا بزي وعل كحدث لزي كل موتي محداث لچنسا درو كلاي عمتو نحيزو سلازلو مينستري زوباو محدار اب تقداماي زوصو اواج كليسو اب زخلايكا علت حد ورح 6 التنايت كالون اغديلو سلازلو حزب زوبانا نزب صبق منفس تقبلو لعل 95 ميتاوي زاكل اساليتنا لنا قبلك اب باصع غندا افعبت نقفان قروران اكاريتن تخاريتن بمسرت زغبرو حقاوي وعل زغبوم يخفلو كم زلو እዚ ድማ ኣብ ርእስቲ ኣብ መነባብሮ ተኻሪት ፈጢርዎ ዘሎ እፎይታ መንግስቲ ውን ግብሪ ክእክብ ኣኺሉ ምህላው ክፍለጥ ተኻኢሉሎም
مسرح حدش وعل كراي جزاء بعصرة الزباطات بمعارض تكبراوي يخون الله زبالات علي زاقيت كل تشحين شدش 250 وننت أباي تحقا وعل بمقبر نتخاريتي بتزت وسنة متأن يخفلو كم زلو بمبره أم مسرح قنا حقا وسند مالت الليبريتو زي بلا أباي تكم زرخبو قالون واناتاتو ويوكلتم زي ترخبو أباي تسلزلو حقاوي تحتات المركب بدوه كم زلو أرديوم أبنو الزباطات بيت صحفة أتاو وشتهاجر زي مهلاون أكاريتي زقبام قبر نكخفلو أتقام خوينو خمزلو حبيرهم التقن دي بدوه واناتات قزاز بهالو لبريتو زي مهلاوم وكلنا أتوم وكلا زبهالو ناي وكلنا سلطان زي مهلاوم كومونا بمو لأنو إسان زباطات ناي أتاو وشتهاجر بيت صحفتات زي مهلاو سرحنا أوروبتي زي تقمنا مالتي نناي منقصة أبايت بزملك دماغاتو علي أبزوبا سيميناو كأيح بحري بمسارات حدش أواج آكراين تخارين زي تخاريك للتشحيل 320 حدن منبرن 307 نتكالات زقلقل أبايت كمزلو أتاوي دما بمنقد بيت صحفة كراي أبايت كمزقب بمتقاس تسقنان زليو يقبرلو كمزلو أنتيرون قدم ناي منقصة غزاوت منقصة يدو تسقنو نيرو حجيقن أتي ناي منقصة غزاوت زبهال تاريفو أزي تحوت سلزخونه أتي نكاريو خا نسجنوا إذا أكل سلزيكونه واناتات نسجنوا نحنا خا كيلاتات سدينا جومتراتات نتاع عين السجنا خجبر كم زلوريهم نايسجنا فقاد يبنا إيد سجن بجوبو تختاتيلنا خا سجام موداتا خم تسجنا الرجاجيزنا خا خيد التن عبيتي نايتكالات جزاوت جن قلباجت وسيو يخسجن زلوهم بر ميت كاميت خسجني أي سجنا له خنولا ينخلن نمسكنكم ጋዜጠኛታት ማሕሪ በላይና አርሴማስ ሞሮምን ናብ ካል ዜና ምስነገር ጨንፈር ሚኒስትር ትምህርቲ የወሬታ ጨንፈር ሚኒስትር ሀብት ባሕሪ ዞባ ማከል ኣብ አባርዳ ንዞባ ጋላ ነፍሒ ኣብ ምፍራይ ዓሳታት ኣብ ጥዑማይ ከምውን ምምስራሕን ምምጋብን ስጋ ዓሳ ዘተኮራ አስተምሮ ብቀዳም ዓሰርቶ ክልተ ጥቅምቲ ሂቦም ኣብቲ ወከልቲ ዝተፈላለዩ ዓድታትን ኣባላት ማሕበር ተራዶ 4 ዓሳታት ኣብ ጥዑማይ ዝተሳተፉ አስተምሮ ሓለፍቲ ጨንፈር አቶ ኤሳውቱኩ ስጋ ዓሳ ቀንዲ ምንጪ ፕሮቲን ምዃኑ ብምጥቃስ ኣብ ከባቢ ዲጋታት ዝርከባ ስድራ ቤታት ንዘለወን ፀጋታት ከም ምግብን ምንጪ ቁጠባዊ እቶትን ብዝግባእ ክጥቀማሉ ኣዘኻኺሩ ሓለፍቲ ኣሃዱታት ምቁፃር ብቕዓት ዓሳን ፍቓድ ዋኒንን ብወገኖም ስጋ ዓሳ ክንድቲ ረብሓታቱ ቁልጡፍ ናይ ምብልሻው ተኽእሎ ከም ዘለዎ ብምሕባር ሕብረተሰብ ብፅሬት ክሕዞን ቀልጢፉ ክኽሽኖን ኣተሓሳሲቦም አማዳር ንዞባ ጋላ ነፍሒ አቶ ማሐሪ ዮሐንስን ወኪል ክፍሊ ሕርሻ መሬት ዞባ ማእከል አቶ አስራት ሃይለን ድማ ዲጋታት ኪኖ ቀረብ ማይ ሰብን ጥሪትን መውሓስ ኣብ ምርጋጽ ቀረብ ዓሳታት እውን እጃም ስለዘለወን ዓድታት ኣብ ከባቢየን ዝርከባ ዲጋታት ብፅሬት ክሕዛን ድበት ከይመልኦ ማይ ኩዖታት ክፍውሳን ኣዘኻኺሮም ኣብታ ኣጋጣሚ ንዘመናዊ ኣሰራርሓ ስጋ ዓሳ ዝምልከት ትምህርቲ ብኪላታት ከም ተዋህበ ወኪል ኤሪና ሓቢራም بخال وجن أبتي علت أب عد إلان أستاد فرق زمان زت قمتت تولدت مرحانو ويزرو جدي سئلة أم مسرح استراتيجي كاوي ترجع عدو عدد بيت جرجش نزتوا فرو ناي مسحن مزنقع المدب جراتولو ኣብ ሃገራዊ ምርመራ ካላይ ደረጃ ናይ ሰርቲፊኬት ነጥቢ ዘምፁ ኣባላት መበል 32 ዙርያ ሃገራዊ አገልግሎት ሳዋ ብምውራድ ናብ ማእከል ሙያዊ ስልጠናታት ተጸንቢሮም ዝስልጥንሉ ዓውድታት ብምራጽ ትምህርቶም ከም ዝጀመሩ ወኪል ኤሪና ሓቢሩ ብሸውዓተ ጥቅምቲ ኣብ ዝተኻየደ ናይ ምምራጽ መስርሕ ዳይሬክተር ማእከል ሙያዊ ስልጠናታት መምህር ተስፋይ ተወልደ ተማሃሮ ነቲ ብዝግባእ ይቕሬታ ተማሃሮ ነቲ ዕድል ብዝግባእ ክጥቀሙሉ ብምዝኻር ኩሉ መዳዊ ድልውነት ናይቲ ማእከል ኣረጋጊጾም አዛዚ ማእከል ስልጠና ሃገራዊ አገልግሎት ኮሎኔል ደበሳይ ግደብ ወገኑ ቅድሚዮም ዝነበሩ ዙርያታት ብዝቐሰሞ ሞያ ኣብ መደባት ህንፀት ሃገር ዝምስገን አበርክቶ ይገብሩ ከም ዘለዉ ብምጥቃስ ድሌትን ጻዕርን እቲ ቀንዲ ዕጥቆም ክኸውን መኺሩ ማእከል ሞያዊ ስልጠናታት ሳዋ ኣብ ዓውድታት ህንፃ ቴክኖሎጂ ህንፃ ከምኡውን ንግድን ምሕደራን ዝጥርነፍ ስልጠናታት ሓፈሻዊ ስራሓት ሓፂን ሓፈሻዊ ጽርበት ዕንፀይቲ ስነ ሻምብቆታት ጽርበት ሓፂን ጽርበት ዕንፀይቲ ሓፈሻዊ ህንፃ ኤሌክትሪክሲቲ ጽገናን ምትእሳር ኮምፒውተር ኤሌክትሮኒክስ ጽገና ፍሪጅን መዝሓልን አውቶ ሜካኒክስ ቅየሳ ንድፊ ስነ ሒሳብ ሴክሬታሪያል ሳይንስን ናይ 2 ዓመት ሙያዊ ትምህርቲ ይህብ ኣብዚ ዓመት እዚ እቲ ማእከል 1121 ተማሃሮ ካልኣይ ዓመት ከምኡውን 572 ደቂ ኣንስትዮ ዝርከብኦም 1286 ናይ ቀዳማይ ዓመት ተማሃሮ ብጠቕላላ 2407 ተማሃሮ ኣለዎ
ኣብ ምምሕዳር ከባቢ መለብሶ ንዞባ ሓልሓል ጽበት መማሪ ክፍልታት ንምቅላል ተወግሶ ክውሰዱ ከም ጀመሩ ወኪል ኤሪና ሓቢሩ እቲ ዝስራሕ ዘሎ ግዚያዊ ክፍልታት ዳሳት እኳ እንተኾነ ሰሪጡን ዘሎ ንቕሓት ዘርኢ ዝበለ መምህር መሐመድ ሓሙድ ኢድሪስ ንዘሎ ዋሕዚ ተማሃሮ ብምእንጋድ ካብ ማዕዲ ትምህርቲ ዝበኩር ቆልዓ ንኸይህሉ ሓጋዚ ከም ዝኾነ ኣብርሂቡ እቲ ብጻዕሪ ነበርቲ ምምሕዳር ከባቢ መለብሶ ዝተሰርሐ 15 ክፍልታት ንመዋለ ህፃናት መባእታን ዓርዮትን ከም ዘጠቓልል ጠቒሱ ድማ ድሮ 860 ተማሃሮ እንጊዱ ከም ዘሎ ኣረጋጊጹ ጉዳይ ትምህርቲ ንመንግስቲ ጥራይ ስለ ዘይግደፍ ሓላፍነት መላ ሕብረተሰብ ምዃኑ ዝገለጹ ኤሪና ዝተወከሰቶም ወለዲ ዓቕሞም ዘፍቅዶ ኩሉ ክገብሩ ዘለዎም ድልውነት ኣረጋጊጾም ኣብ ምምሕዳር ከባቢ መለብሶ ንኣስታት 3000 ተማሃሮ ኣገልግሎት ዝህባ ሓንቲ መዋለ ህፃናት 3 ከማዊ መዋለ ህፃናት 2 ናይ መባእታ ሓንቲ ድማ ናይ ማእከላይን ካልኣይን ደረጃ ኣብያተ ትምህርቲ ኣለዋ ዝስዕብ ሃገራዊ ዜናታት ምክታልኩም ክትቀጽሉ ደጊመ ብኽብሪ ዕድም ኣብ ሰሜናዊ ቡርኪና ፋሶ ሽበራውያን ኣብ መስጊድ ብዝፈጸሞ መጥቃዕቲ ብውሕዱ 15 ሰባት ከም ተቐትሉን ካልኦት 2 ከም ዘቆሰሉን ንሰብ መዝድ ጸጥታን ትካላት ጥዕና ብምጥቃስ ማዕከናት ዜና ብ12 ጥቅምቲ ኣቃሊሐን እቲ ብ11 ጥቅምቲ ኣብ ሰዓታት ምሸት ኣብ ላስሞሲ ዝተባለት ዓዲ ዝተፈጸመ መጥቃዕቲ እቶም ዕጡቓት ኣብ ውሽጢ እቲ መስጊድ ኣትዮም መጥቃዕቲ ብምኽፋት ነቲ ገበን ከም ዝፈጸሙ ተን ማዕከናት ዜና ብተወሳኺ ሓቢረን መንግስቲ ቡርኪና ፋሶ ኣብቲ ከባቢ ሰራዊት ናይ ምውፋር ስጉምቲ እኳ እንተወሰደ ንህይወቶም ዝሰግኡ ኣማይት ነበርቲ ተዓድን ከባቢያን ናብ ጎረቤት ሃገር ማሊ ገጾም ከም ዝሃዶም እዩ ዝጋዋሕ ዘሎ ኣብ ቡርኪና ፋሶ ካብ 2015 ኣትሒዙ እናዛየደ ብዝኸይድ ዘሎ ሽበራዊ መጥቃዕታት ብማይ ዝቑፀሩ በርጌስ ከም ተቐትሉ ዝሕብሩ ጸብጻባት እዚ ናይ 11 ጥቅምቲ መጥቃዕቲ ኣብቲ ዞባ ተፈጢሩ ዘሎ ጸጥታዊ ኩነታት ዘጉልሕ ምዃኑ የገንዝቡ በቲ መጥቃዕታት ልዕሊ 250,000 ዜጋታት ቡርኪና ፋሶ ከም ተመዛበሉ ዝነጸሩ ጸብጻባት ሕብረት ሃገራት ኣብ ርሑቕ ከባቢታት ዝርከብ ትካላት ትምህርትን ጥዕናን ኩዕጾ ተገዲዱ ከም ዘሎ የረዱ ኣብ ዝሓለፈ ሰሙን ኣብ ሰሜናዊ ሸነኽቲ ሃገር ኣብ ዝርከብ ቦታ ዕድና ወርቂ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰባት ከም እተቐትሉ ይዝከር ሃይማኖታዊ መራሒ ኢራን አያቶላ ዓሊ ኻማኒ ሰራዊት ሃገሩ ብሓፈሻ ሓለዋ ሰውራ ኢራን ድማ ብፍላይ ምዕቡልን ዘመናውን ኣጽዋር ኣፍርዩ ክዓጥቕ ኣዚዙም አያቶላ ዓሊ ኻማኒ ብ12 ጥቅምቲ ኣብ ከተማ ጣህራን ኣብ ዝርከብ ወታደራዊ ዩኒቨርሲቲ ኣብ ዘስምዖ መደረ ሓለዋ ሰውራ ኢራን ብውሽጣዊ ዓቕሚ ኢራን ዝፈረ ምስ ግዜ ዝኸይድ ኣጽዋር ክዓጥቕ ብዕቱብ ክስራሕ ጸዊዑ ኣብዚ እዋን ሓለዋ ሰውራ ኢራን ኣብ ውሽጥን ግዳምን ዘለዎ ጽልዋ ዕዙዝ ምዃኑ ዝጠቐሰ ሃይማኖታዊ መራሒ ኢራን ተጻባይ ስጉምታት ኣሜሪካ መሊሱ ዓቕምታቱ ከደልል ከም ዝሕግዙ ኣነጺሩ ድሕርቲ ብ14 መስከረም ኣብ ልዕሊ መጻረዪ ነዳዲ ስዑድያ ዝተፈጸመ እሞ ኣሜሪካ ስዑድያ ብሪጣንያ ፈረንሳን ጀርመን ብኢራን ከም ተፈጸመ ዝገለጾ መጥቃዕቲ ዞባ ወሽመጥ ዓረብ ኣብ ተኣፋፊ ደረጃ ከም ዝርከብ ጸብጻባት ይጠቕሱ ኣሜሪካ ተመሳሳሊ መጥቃዕቲ ንምግታ ተወሳኺ ሰራዊትን ኣጽዋርን ኣብ ስዑድያ ክትልኽ ወጢና ምህላዋ ኣብ ትገልጸሉ ዘላ ኢራን ወታደራዊ ዓቕምታታ ንምድላል ትሸባሸብ ከም ዘላዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ ኢራን ተካይዶ ዘላ ምምዕባል ሚሳይል ምስ ዘለዋ ኒውክለሳዊ መደባት ዝተኣሳሰር ከም ዘይብሉ ንነፍሰ ምክልኻል ዝዓለመ ምዃኑ ትገልጽ እኳ እንተላ ኣሜሪካ ትመርሕን ሃገራት ምዕራብ ግን እታ ሃገር ኣብ ዞባ ማእከላይ ምብራቕ ኣዕናዊ ፖሊሲ ትኽተል ከም ዘላየን ዝኸሳም እዚ ከምዚ ኢሉ እንከሎ ቀዳማይ ሚኒስተር ፓኪስታን ዕምራን ኻን ኣብ መንጎ ኢራንን ስዑድያን ተፈጢሩ ዘሎ ምትፍናን ንምህዳእ ጻዕርታት ከካይድ ምዃኑ ብምግላጽ ብ12 ጥቅምቲ ኣብ ከተማ ጣህራን ኣትዩ ምስ ፕረዚደንት ሓሰን ሩሓኒ ካልኦት ላዕሎት ሰብ መዚ ተሃገር ድማ ርክብ ኣካይዱ ዝመጽእ ሰሉስ 15 ጥቅምቲ ድማ ናብ ስዑድያ ብምጓዓዝ ምስ ላዕሎት ሰብ መዚ ተሃገር ክዘራረብ ምዃኑ ተፈሊጡ ኣሎ ህቦብላዊ ማዕበል ሃጊቢስ ብ11 ጥቅምቲ ኣማስዩ ደቡብ ካብ ከተማ ቶኪዮ ኣብ ዝርከብ ወሰናስን ኣብ ዝበጽሓሉ ሰፊሕ ተባሂሉ ዝተገልጸ ሓደጋ ዕለቕለቕ ብምስዓብ ሰብኣዊ ንዋታውን ጉዳት ኣውሪዱ
በተባሪያው ሓደጋ ብውሕዱ 23 ሰባት ከም ዝሞቱን 7 ካልኦት ደሃዮም ጠፊኡ ከም ዘሎን ዝገለጹ ሰመዚ ሲቪላዊ ድሕነት ጃፓን ናይ ድሕነት ስራሓት ንምቅልጣፍ ልዕሊ 27000 ኣባላት ሰራዊት ተዋፊሮም ከም ዘለው ሓቢሮም እቲ ህቦብላዊ ማዕበል ናብ ሰሜናዊ ሸነኽ ጃፓን ገጹ ብምምራሕ ብብርቱዕ ንፋስ ዝተሰነየ ሓያል ዝናብ ከም ዘውረደ ተፈሊጡሎም ህቦብላዊ ማዕበል ሃጊቢስ ኣብዚ እዋን እዚ ናብ ሰላማዊ ውቅያኖስ ገጹ እኳ እንተምርሐ ዘኸትሎ ሓደጋታት ገና ከም ዘይነጽህዮም ሰመዚ ሲቪላዊ ድሕነት ጃፓን ዝሕብሩ ቀዳማይ ሚኒስትር ጃፓን ሺንዞ አበ መንግስቲ ዘካይዶ ስራሓት ከሕይሎም ምዃኑ ብምግላጽ ኣድላይ ምስ ዝኸውን ተወሰኽቲ ኣባላት ሰራዊት ንምውፋር ወጢኑ ከም ዘሎ ኣፍሊጡ ብሰንኪቲ ተፈጥሮኣዊ ሓደጋ ተቋሪጹ ዝነበረ በራራታት ነፈርትን መጓዓዝያ ባቡር ምድርን ዳግም ክበጋገሱ እኳ እንተጀመረ ሰፊሕ ክፋል ትሕተ ቅርጺ መጓዓዝያ ዕንወት ወሪድዎ ብምህላው ግን ከቢድ ስራሕ ይካየድ ከም ዘሎየን ማዕከናት ዜና ኣጋዊዐን ሰፊሕ ናይ ሕርሻ መሬትን ኣፍሬት ትካላትን እውን ከቢድ ዕንወት ከም ዝወረዶ ዘነጸሩ ጸብጻባት ኣብ ቁጠባት ሃገር ተጽዕኖ ዝፈጥር ምዃኖም ኣረድዮም እቲ ህቦብላዊ ማዕበል ብዝፈጠሮ ስጋት ኣብ ጃፓን ዝቃናዕ ዘሎ ውድድር ዋንጫ ዓለም ራግብን ውድድር መኪና ፎርሙላ 1 ተቓሪጹ እኳ እንተጸንሐ ብ13 ጥቅምቲ ክቕጽል ተወሲኑ ኣብ ዝሓለፈ ወርሒ መስከረም ካብ ሰላማዊ ውቅያኖስ ተበገሰ ህቦብላዊ ማዕበል ፉሻ ልዕሊ 30,000 ኣባይቲ ከም ዘዕነወ ዝጠቐሱ ጸብጻባት ዛጊድ ስምብራቱ ከም ዘይሓወየ የነጸሩ ሶርያ ካብ ህላወ ግዳማውያን ሓይልታት ነጻ ክትከውን ከም ዘለዋ ፕሬዝደንት ሩስያ ቭላድሚር ፑቲን ብ12 ጥቅምቲ ኣብ ዘካየዶ ቃለ መሕትት ከም ዝሓበረ ኣገልግሎት ዜና ሩስያ ብ12 ጥቅምቲ ኣጋዊዓ ፕሬዝደንት ፑቲን ነዚ ዝገለጸ ብዛዕባ ህልው ኩነታት ሶርያን ወተሃደራዊ ወፍሪ ቱርኪ ኣብታ ሃገርን ኣብ ዘቕረበሉ ሕቶ ኣብ ዝሃቦ ምላሽ እዩ ዝኾነ ብዘይሕጋዊ ኣገባብ ኣብ መሬት ሶርያ ዝርከብ ግዳማዊ ሓይሊ ብዘይምስምስ ክወፅእ ጥራዩ ዘለዎ ዝበለ ፕሬዝደንት ፑቲን እዚ ንኹለን ሃገራት ከም ዝምልከት ኣስሚሩሎም ፕሬዝደንት ፑቲን ኣስዒቡ ብሕቶ መንግስቲ ሶርያ ኣብታ ሃገር ዓስኪሩ ዘሎ ሰራዊት ሩስያ እውን እንተኾነ ሕጋዊ መንግስቲ ሶርያ ላይነት ከም ዘይብሉ ክወፅእ እንተሓቲቱ ኣብ ዝቐልጠፈ እዋን ክወፅእ ድሉው ምዃኑ ኣነጺሩ ፕሬዝደንት ፑቲን ኣቐዲሙ እውን ኣብ ውሽጢ ሶርያ ዓስኪሩ ዘሎ ሰራዊት ኣሜሪካን ካልኦት ሃገራትን ዝወፃሉ ግዜ ከም ዝኣኸለ ገሊጹ ነይሩ እዩ ሰራዊት መንግስቲ ሶርያ ን8 ዓመቱ ቀፂሉ ኣብ ዘሎ ግጭት ብወታደራዊ ወፍሪ ሩስያ ተደጊፉ ንዝሰፍሐ ክፋልቲ ሃገር ተቆጻጺሩ ከም ዘሎ ይግለጽ እንተኾነ ግን ቱርኪ ምሳ ንዝዳው ከባቢታት ሶርያ ካብ ወታደራዊ ህላወ ነፃ ንምግባርን ኣብቲ ከባቢ ንዝንቀሳቐሱ ሽበራውያን ክትብል እትገልጾም ኩርዳውያን ሶርያውያን ንምድምሳስን መጠነ ሰፊሕ ወታደራዊ ወፍሪ ተካይድ ብምህላዋ ግጭት ሶርያ ሓድሽ ምዕራፍ ከም ዝሓዝዮም ወታደራውያን ተንተንቲ ዝሕብሩ نسعى استدالو علتاوي زينا بزي فتصم استرفو مربات في اير تي في نمكتالكم بخبر عدم سلام